أرست زينام سرحة المعاد كوريدور أديس أبابا إثيوبياويان تحاورهم سريحهم قروم من معكم زكال مرأي مخانو قدامي مينستر رابي أحمد قليصو ببرك هاجر لخ سلست حملة تشحن 16 عام تبرز جمر فتنة 10 تغلطفلي أستاذ 53 تمهارون مفتان كان استدالوا بيرو تمرت كل تجرات متوم خبزينا وطاي أب إيران أب كرباوان بحدقة محمشاش هليكوبتر هيوتو بنسانو بريزيدانت إبراهيم رايسي زي تلك حدوش بريزيدانت المقراي مرتع مكاد تجميرو سلام طعنا بالله كرات تملكتنا كما يتخنوا ساعتنا أخيلو ما أدي زينا حزنا متينا لنا زيناتات ندام راحكم تساهم صنح أنا برهان في السايم فلما نبحث أرت زيناتات بيت مغري فيدريشن شارشاي زبن بارلمان ساوتساي عمت اوان سراح كال اي سروع قبايقو 24 سنة كلتشحون 16 عام تبرت كم زكاية تقليزم 22 سنة كلتشحون 16 عام تبرت دما ناي كلتيوم أبيات مخري عبالات مسارتاو قديات فيسكال فيدراليزمن جبوت كونتات إثيوبيان بزبر رئيسي سلطنا كم زوهاب تقليزو اللهم سرع قباية بيت مخري قدمي مكيادو 23 سنة كلتشحون 16 عام تبرت 4 قومت كوميتيتات تي بيت مخري مس أجنداتات تي قباية تتحدث أبزل لهم رئيس قديات بمزتاي نابت بيت مخري وصان حساب حزوم كم زقور بتحبير اللهم أبسرع قباية بيت مخري أبستفراليو أجنداتات بمزتاي وصان كبيو زبل تثبيت كم زلون تملغيتهم إثيوبيا نمرقات سلام مبراق أفريقيا أبا ملوء مدلاو تركب كله لعلواي إتاماجر شوم سراويت مكلخال حجر فيلد مارشال برهانو جلا قليصهم فيلد مارشال برهانو جلا تتكاي موترايزر شالك مبراق أفريقيا زبز حلو بركي مدلاو بزملكات عودة الساليطهم اللهم أبتو عودة تي موترايزر شالك بمسارات معك أن ودو حبرات منقستات زستمالن نزخونه يكون لوخ دلوي كم زخونه مرققاز كم زخالو تزاريبهم إثيوبيا نمرققاز سلام مبراق أفريقيا عمولو مدلاو تركب دمايلهم فيلد مارشال برهانو جلام زيدما نمرققاز قطناوي السلام كابزلوا باهجي كم زبقس مزرابهم كم محبراوي ميديا سراويت مكلخال هاجر زرخبنا حبريتا يردن أب إكسبو شانغهاي مرها قبري ديجيتال إثيوبيا علاوي نمقبار لمدن تبنا كبلا منيستر كتمان مسارة المعاتن ويزورج آلتوساني قليسن أب چاينا كتما شانغهاي أب سال زولو إكسبو شانغهاي 2024 زي تعدماتن منيستر أب محبراو ميديان أب زم حلالفو ملغتي أبتي إكسبو بزمناوي ديجيتال تكنولوجيست حقزة زرقحن موداد المسارة المعات سيكتر تأمتها زداليو سرحتي كم زخونو مجنزاب كم زخالين حبيران زلوام سرعات سلطون كتمان زمنا أقلقلوت بيت مازقاجان نزيقاتات مقرابن بزمناوي ديجيتال تكنولوجيست حقزة زرقحن موداد المسارة المعات أب كتمان سيكتر مسارة المعاتن تأمتها زداليو كم زخونو إين رئينا إلن بولك كفتت كتماتات بمللاي بزبلت نمزمان مسرح كم زقبا جنزابة كم ستوس دون قليسان تكال مدحن هصانات ويون سيف ذا تشيلدرن 10 مليون بر زقمتنا وتحكمنا نافاوسن نبيرو طعنا قزاوي ممحدار كل التقراي عبركتم فيلد أوفيسر ماناجرتي تكال عيته حافتم بينم سيف ذا تشيلدرن عب تقراي بتكوين عزبت حاسيا نابنبور نمملاس يسرح كمزلو قليصهم عب سنة عنا ما ينتمرتن استفلاليو حقزات يقبر كمزلو بمقلاس لومي أكاد نايتن نقبرو دقف زخونة ناوت حكمنا أفاوسن عبركتنا لنا يلوم
أتي ناوت حكمنا نافاوسن بجنزام تتمن كباب 10 مليون بير كم زخونة زغلصو ايتهافتم اتحجز اب ماكلاي زوبا زركبا ورداتات راما احساء عديت لعلاي مايچون تحتاي مايچون زوهاب كم زخونة مرديوم ابتي سرعات رككب استرخبو توكالي بيرو طعنا تግራይ دكتور سمعون قبر صادق بوغرم اتي استقبر حجز ابتن ورداتات نزركبا 16 ጣብያታት ጥዕናን 3 መባታው ሆስፒታላትን ዝውዕል ምዃኖም ገሊጾም ኣብ ኣገልግሎት ጥዕና ኣዴታትን ህፃናትን ማእከል ዝገበረ ደገፍ ከም ዝኾነ ብምሕባር ብዝበለጸ ድማ ኣብ ግልጋሎት መጥባሕቲ ዝሕግዝ ይውን ኢሎም ስርዓት ጥዕና ምጥንኻር ተበጻሕነት ጥዕና ኣዴታትን ህፃናትን ዝሕግዝ ከም ዝኸውን ዶክተር ስምዖን ኣብርሆም ክብል ፋና ብሮድካስቲንግ ጸብጺቦም تبلكتي حزرما ناب زرزرات زينا اكحلف سرحت لمعات كوريدور أديس أبابا إثيوبياويان تحابابيروم تسريحهم حجر ملمعان مقيارن كمزكال مرأيا مخانو قداماي منستر أبي أحمد غليظوم تم قداماي منستر كاب مكسيكو ناب ساربي زوسد زتانص مقد لمعات كوريدور تملكتهم اللوم نصبصاب مولو غرماي دهاب ياسين ኣብ ኣዲስ ኣበባ ኣብ ህንጸት ዝርከብ ስራሕ ልምዓት ኮሪደር ቅድሚ 2 ሰሙን ካብ ፒያሳ ክሳብ 4 ኪሎ ዘሎ መንገዲ ምኽፋቱ ይዝከር ካብ ሜክሲኮ ክሳብ ሳር ቤት ዘሎ ስራሕ ኮሪደር ክፍቲ ዝተገበረ ድማ ቀዳማይ ሚኒስትር አብይ አሕመድ ትማሊ ተመልኪቶም እዮም ካብ ሜክሲኮ ክሳብ ሳር ቤት ዝተሰርሐ ስራሕ ኮሪደር መልክዕ ተኸባቢ ብምቕያር ምቹውን ዝጸበቐን ከባቢ ምፍጣር ከም ዝተኻኣለ ሓቢሮም እዚ ብኢትዮጵያውያን ዝስራሕ ስራሕ ኢትዮጵያውያን ተሰሪሖምን ተተሓባቢሮምን ሃገር ምቕያርን ምጽበቐን ከም ዝኽእሉ መርአያ ምዃኑ እቶም ቀዳማይ ሚኒስትር ገሊጾም ከተማችንን ማስዋብ ከተማችንን መስራት መቀየር ከተማና ምጽባቕ ምስራሕ ምቕያር ንደሊና ከምዚ ዝበሉ ልዑል ድሌት ኣለውና ከተማና ባዕልና ኢና ናሃንጻ ዝሃንጸልና ሰብ የለን እቲ ኻሊ ርእቶ ክህብ ክነቅፍ ይኽእል እምበር ሃገርና ኣይሃንጸልናን ንፈትዋ ሃገር ብዝግባእ ክንሰርሕ ኣለና ብመሰረት ንህዝቢ ዝኣተውናዮ ቃል ኩነታት እኳ ምዕሩይ ተዘይኮነ ብልዑል ጻዕሪ ዝሕሸ ስራሕ ምስራሕ ተኻኢሉ እዩ ህዝቢ ኣዲስ ኣበባን መላእ ህዝቢ ኢትዮጵያን ክፈልጦ ዝግባእ ኢትዮጵያ ደቃ ተሓባቢሮም ተሰሪሖም ምቕያር ይከኣል እዩ እቲ ፕሮጀክት ብትግሃት ለይትን ቀትረን ምስራሕ ዝከኣል ምዃኑ ዘመላኸተ እዩ ዝበሉ እቶም ቀዳማይ ሚኒስትር እቲ ልምዓት ኮሪደር ድኻን ሃፍታ ኣብ ግምት ብምእታው ዝተሃነጸ ምዃኑ ሓቢሮም እዚ ቦታ ላይ በጣም ብዙ ነገር ተምረናል አንደኛ ስራ ተምረናል በሶስት ሺፍት ቀንና ማታ መስራት በዘናብስ መስራት ተምረናል ካብዚ ቦታ ብዙሕ ነገር ኢና ተማሂርና ስራሕ ተማሂርና ብሰለስተ ሽፍት ቀትርን ለይትን ምስራሕ ከም ዝከኣል ተማሂርና ኢና ጽሩይ ነገር ምስራሕ ፈልሲ ምትካል ምስፍሕፋሕ ከምቲ ዝረኣኽምዎ ካብ 3 ክሳብ 5 መኪና ምሕላፍ ዝኽእሉ መንገድታት ኣለዉ ብዝኾነ ስታንዳርድ ዓለም ዘሎ ከተማ እዩ ብተወሳኺ ሰፊሕ እግረኛ መንገዲ ኣሎ ኣብዚ ውሽጢ ኢንፍራስትራክቸር ልምምድ ክእለት ስራሕ ጎደና መኪና እግሪ መንገዲ ንህፃውንቲ መንገዲ እዚ ንድኻን ሃፍታምን ዝምችው ንብዙሓት ሃገራት ኣፍሪካ ትምህርቲ ዝኸውን እዩ ልምዓት ኮሪደር ኣዲስ ኣበባ እንትሳለጥ ዝተፈጠሩ ምጭንናቕን ምንግልታዕን ንዕብየትን ጽባቐን ተኸተማ ክበሃል ምዃኑ እውን ኣገንዚቦም ኢትዮጵያ የተሰራች ነው የኢትዮጵያ መንግስት እየሰራ ነው ኢትዮጵያ እናተሃነጸት እያ መንግስቲ ኢትዮጵያ እናሰርሐ እዩ ንሕና ኣብዚ ከም ዋዛ ንሪኦ ስራሕ ኣብ ብዙሓት ሃገራት ኣፍሪካ ኣይረአን ብዙሕ ጸገም እኳ እንተሃለወና እናስራሕና ኢና እናቐየርና ኢና ዘለና ካልኣይ ምርግጋጽ ንደልዮ ነገር በዚ ዝሓዝናዮ ኣካይዳ ከየቋረጽና ኣብ ኣዲስ ኣበባ ተሰሪሕና ኣብ ዓለም ካብ ኣፍሪካ ሓንቲ ምርጽቲ ካብ ዝበሃሉ ከተማታት ክትኸውን እያ መልክዓ ምድራ ኣየራ ምቹው እዩ ተሰሪሕና ድማ ነቲ ጽባቐ ብዝበለጸ ምግሃድ ንኽእል ኢና እዚ መንገዲ እንትንሰርሕ ሰባት አንገላቲዕና ኢና መንገዲ ትራፊክ እውን ይዕጸው ነይሮም እዚ ኩሉ ግና ንጽባቐን ንዕብየትን ከተማና እዩ እዚ ስራሕ ክንሰርሕ ዝተሰላቸው ሰባት በዚ ኣጋጣሚ ይቕርታ ክንብሎም ንደሊ ኣብ ኣዲስ ኣበባ ዘሎ ስራሕ ጅማሮ እዩ ብዙሕ ክንሰርሕ ኢና ህንጸት ልምዓት ኮሪደር ቀትርን ለይትን ብምስራሕ ዝተጎሳቆለ መልክዕታ ከተማ ዝቐየረ ምዃኑ እውን ይገልጹ ኣብ ኣዲስ ኣበባ ዝተጀመረ ልምዓት ኮሪደር ቀጻልነት ከም ዘለዎ እውን ቀዳማይ ሚኒስትር አብይ አሕመድ ሓቢሮም እዮም ኣብ ዝሓለፈ ሰሙን ዝወፀ ረቂቕ ኣዋጅ ምምላስ ንብረት ብሕጊ ዝምራሕ ምንቅስቃስ ኢኮኖሚ ኩሉ ንምግባር ዝዓለመ ምዃኑ ይግለጽ
علامات رقيق أواج طعي فتحاوي بحقن سرعات زمراح قطباوي من قسقاس نكلو زقل مخانو ሚኒስትር ፍትሒ ዶክተር ጌዲዮን ጢሞቴዎስ ምግላጾም ዝዝከርዮም ጌታቸው ዓለሙ ዝርዝር ኣለዎ ሚኒስትር ፍትሒ ኣብ ዝሓለፈ ሰሙን ረቂቕ ኣዋጅ ምምላስ ንብረት ምውፅኡ ዝዝከር እዩ ሚኒስትር ፍትሒ ዶክተር ጌዲዮን ጢሞቴዎስ ነቲ ጉዳይ ኣመልኪቶም ንጋዜጠኛታት ኣብ ዝሃብዎ መብርሂ ቁጠባዊ ገበናት ምብዝሖም ስዒቡ ነቶም ገበናት ንምክልኻል ኣሰራርሓ ምዝርጋሕ ከም ዘድልየ ምሕባሮም ዝዝከር እዩ ከም መብርሂ እቶም ሚኒስትር ገለ ብግዕዚና ዝጥርጠሩ ሰባት ዝጓሓልዎም ንብረታት ብሽማዝማዶም ዘቕምጡ ምዃኖምን ዓለም ለኻዊ ጉባኣት ድማ ካልእ ንምውፃእ እቲ ኣዋጅ ምኽንያት ምዃኑ ከም ዝረድኡ ኣይርሳዕን የተራቀቁ በተደራጀ ሁኔታ እየተፈጸሙ ያሉ ኢኮኖሚያዊ ወንጀሎችን ዝተሓላለኹን ብዝተወደበ መንገዲ እናተፈጸሙ ዝርከቡ ቁጠባዊ ገበናት ምክልኻል ሓደ ዕላማ እቲ ረቂቕ ኣዋጅ እዩ እዚ ድማ ገበን መኽሰባይ ክኾን የብሉን ዝብል መትከል ጋህዲ ንምግባር ዝተሓሰበሉ ረቂቕ እዩ ካልኣይ ዕላማ እቲ ረቂቕ ኣዋጅ ምምላስ ሃብቲ ምዃኑ እቶም ሚኒስትር ገሊፆም በዚ ድማ ብፍላይ ተበታቲኖም ዘለዉ ኣዋጃትን ድንጋጌታትን ናብ ሓደ ኣምፂኻ ግልፂ ንምግባር ዝዓለመ ምዃኑ ኣብቲ እዋን ኣረዲኦም ሁለተኛው ዓላማ ደግሞ ሀብት ማስመለስ ካልኣይ ዕላማ ድማ ምምላስ ሃብቲ እዩ ወይ ድማ ኣሲት ሪከቨሪ ዝበሃል ኣካይዳ ብዝምልከት ነቲ መትከል ጋህዲ ንምግባር ኣብ ዝተፈላለዩ ኣዋጃት ተበታቲኖም ዝተቐመጡ ድንጋጌታት ሕጊ ኣለዉ ዝምለስ ሃብቲ ከመይ ይፍለጥ ከመይ ይጽናዕ ከመይ ይምርመር ከመይ ይእገድ ከመይ ይተሓዝ እቲ ንብረት ኣብ ዝእገደሉ እዋን ብኸመይ ይመሓደር ንዝብል ኣመልኪቶም ዘለዉ ድንጋጌታት ሕዚ ብዘለውን ብዝተወሰኑን ኣዋጃት ተበታቲኖም ይርከቡ እቲ ኣዋጅ ግዕዚና ግብረ ሽበራውነትን ብሰባት ምንጋድን ንምክልኻል ዓሊሙ ዝወፀ ምዃኑ እውን እቶም ሚኒስትር ጸሪሖም እዮም ሙስናን በተመለከተው ኣዋጅ ሽብርን በተመለከተው ኣዋጅ ግዕዚና ብዝምልከት ኣዋጅ ራዕዲ ብዝምልከት ኣዋጅ ብሰባት ምንጋድ ንምክልኻል ብዝወፀ ኣዋጅ እዚኦምን ካልኦትን ተበታቲኖም ዘለዉ ድንጋጌታትን ኣለዉ እዞም ድንጋጌታት ዝተበታተኑ ምዃኖም ሓደ ንኣፈጻጽማ ኣጸገምቲ ይገብሮም ካልኣይ ካብ ሓደ ኣዋጅ ናብ ካልእ ኣዋጅ ኣብ እንኸደሉ እዋን ኣፈጻጽምኦም እውን ሓደ ዓይነት ኣይኮነን ስለዚ በቲ ሓደ ኣዋጅ ዝተኸሰሰ ሰብ ንብረት ዝምለሰሉ ከይድን ብኻልእ ኣዋጅ ዝተኸሰሰ ሰብ ንብረት ዝምለሰሉ ከይዲ ኣፈላላይ ዝፈጥር ምዃኑ ከም ሓደ ጸገም ተወሲዱ እዩ እቲ ኣዋጅ ምስ ዓለም ለኻውያን ማዕቐፋት ሕግን ድንጋጌታትን ብፍላይ ብውድብ ሕቡራት መንግስታት ንምክልኻል ግዕዚና ኣመልኪቱ ብዝወፀ ዓለም ለኻዊ ሕጊ ብምዝማድ ምዃኑ እውን ጠቒሶም ዓለም አቀፍ ግዴታዎቻችንን ለመወጣትና ዓለም ለኻዊ ግቡኣትና ንምፍጻምን ዓለም ለኻዊ መዐቀንታት ንምምላእን ዘኽእል መስርሕ ሕጊ ክህልወና ምግባር እዩ ዕላማት ረቂቕ ኣዋጅ ምምላስ ንብረት ጥዑይ ፍትሓዊ ብሕግን ስርዓትን ዝምራሕ ቁጠባዊ ምንቅስቃስ ንክህሉ ምዃኑ ሚኒስትር ፍትሒ ዶክተር ጌዲዮን ጢሞቴዎስ ምግላጾም ዝዝከር እዩ እቲ ረቂቕ ኣዋጅ ንቁጠባዊ ገበናት 10 ዓመት ንድሕሪት ከይድካ ምጽራይ ከም ዝፈቅድን ዝገለጹ እቶም ሚኒስትር እዚ እውን ምስ ሕገ መንግስቲ ዘይጓነፅን ብፍትሓ ብሔር ዝርአ ምዃኑን ኣረዲኦም ኢቢሲ መበል 60 ዓመቱ ምክንያት ብምግባር ንምምሕዳር ከተማ መቐለ ዝተፈላለየ ትሕዝቶ ዘለዎ መጽሓፍቲ ብመልክዕ ውህብቶ ኣበርኪቱ ኣመኻሪ ማሕበራዊ ጉዳይ ከተማ መቐለ ኣይተ ጌታቸው ወዳጀ እቲ ካብ ኮርፖሬሽን ብሮድካስቲንግ ኢትዮጵያ ዝተበርከተሎም ውህብቶ ብምምስጋን ካልኦት ለገስቲ ኣካላት እውን ነዚ ተግባር ክስዕቡ ሓቲቶም ኣሎም ሙሉጌታ ተስፋይ ኣዘራሪቦም ኣሎ ሙሉ ብርሃን ግርማይ ድማ ከም ስዕብ ክተቕርቦ እያ ኮርፖሬሽን ብሮድካስት ኢትዮጵያ መበል 60 ዓመት ኢቲቪ ምክንያት ብምግባር ንዝተፈላለዩ ከተማታት ብመልክዕ ውህብቶ መጽሓፍቲ እናሃበ ይርከብ ካብቶም መጽሓፍቲ ዝተረከቡ ከተማታት እውን መቐለ ሓንቲ እያ ያው ትምህርቲ ካብ ንጅመር ድሕሪ ጦርነት ኣብ ከተማና ዘለዋ ትምህርትታት ኩለን ዓንየን እየን ነይረ መጽሓፍቲ ዝበሃል የለን ያው ተማሃረና ብዘይ መጽሓፍቲ ናይ መምህር መጽሓፍቲ እንተልዩ ኮይኑ ብሶፍት ኮፒስ ብገለስ እናገበረ ናይ መምህር ጻዕሪ ጥራሕ ገይሮም እዮም ዝመሃሩ ዘለዉ ተማሃረና ስለዚ ነዚ ተሓሳበ ገይሩ ኢቲቪ ኣብ መላእ ክልላት ዘለዉ ሰራሕተኛታት ተላዓኢሉ ተኣኻኺቡ እዘን መጽሓፍቲ ተኣኻኺቡ ንዓበይቲ ከተማታት ናይ ኢትዮጵያ ይከፋፍለሎ ካብኣተን ሓንቲ ተጠቃሚት መቐለ ገይሩና ኣሎ ማለት እዩ ስለዚ ሎማዓንቲ ኣምፂኦሞ ዘለዉ 500 መጽሓፍቲ እናተረከብና ኢና ዘለና ማለት እዩ ኢቲቪ ንዓና ይረክበና ኣሎ ከተማ ምሕዳር ከዓ ንክፍለ ከተማታት ዘረክበሉ ኩነታት ናይ ምግባር ፕሮግራም እዩ ሎማዓንቲ ዝካየድ ዘለና ያው 500 መጽሓፍቲ ተረኪብና ንሄና
ኣማኻሪ ማሕበራዊ ጉዳያት መቐለ ዝኾኑ ኣይተ ጌታቸው ወዳጆ ከም ዝገለጽዎ ሰራሕተኛታት ኢቢሲ ብተበግሶ ዘተኣኻኽብዎ መጽሓፍ ንኻልኦት መርኣያ ዝኸውን ዝነኣድ ተግባር ምዃኑ ኣልዒሎም እዮም ተውሂብና ዘሎ መጽሓፍቲ በአንጻር በጽሕና ዘሎ ጉድኣት ክትሪአን ከለኻ ከምቲ ዝበልኩ ኣብ ከተማ መቐለ 149 ሸሕ ተምሃራ እዩ ዘሎ ኣብ 80 ኣብያተ ትምህርቲ ተኸፋፊሉ ማለት እዩ እዘን 500 መጽሓፍቲ ናብ ዘን ትምህርቲ ቤታት እዚኣተን ይበተና እንድሕር ኢልካየን ሰለስተ 4 መጽሓፍቲ እየን ክኾና ሰሙስቱ ዝበጽሐ ዕንወት ኣብዚ እቶ ዝበሃል ኣይኮነ ግን ያው ናይ ኢቲቪ ሰራሕተኛታት እዮም ከምዚ ሓሲቦም ኣምጽኦምዎ ዘለዉ ማለት ሓሳቦም ይኻተድንቕት ገይሮምዎ ዘለዉ እዛ ኩሉ ናይ ኢትዮጵያ ህዝቢ ኣብ ትግራይ በጽሒ ዘሎ ዕንወት ተረዲኡ ኩሉ ክንሕግዝ ክንክእል ኣለና ዝብል መርኣያ ክኸውን ይኽእል እዩ ናይ ኢቲቪ ተበግሶ ተረዲኡ ክንሕግዛ ክንክእል ኣለና ዝብል ሓሳብ ሒዙ ንኽመጽእ በሪ ይኸፍት እዩ ንዑ እዩ ይቕንየልና ንብሎም ዘለና ትገይሮምዎ ዘለዉ ይቕንየልና መጽሓፍቲ ንተምሃሮን ንመምህራን ዘለዎ ረብሓ ልዑል ብምዃኑ ኣብ መላእ ኢትዮጵያ ዝርከብ ማሕበረሰብ ምትሕጋዝን ምትሕባር ንኽገብር ኣይተ ጌታቸው ወዳጆ ጸዊዖም እዮም ዋላ ሓንትስ ዋላ ክልተስ መጽሓፍ ንዓና ዓብዪ ሓገዝ እዩ ተምሃሮና ንመምህራንና ዓብዪ ሓገዝ እዩ ተንኣሰ ኣብ ቤተ ንባብ ከፍ እንተቢልናዮ ኮይና እቲ መምህር እውን ካብኡ ክርኢ እዩ ዝደልዮ ነገር እቲ ተምሃራይ ክርኢ እዩ ንኹሉ ተምሃራይና ግን ዝበጽሐ ይኸውን ዘሎና በጽሕና ዘሎ ዕንወት ብጣዕሚ ከቢድ እዩ ብናይ መንግስቲ ብናይ ትግራይ መንግስቲ ጥራሕ ዝፍታሕ ይኸውንን ብናይ መቐለ መንግስቲ ጥራሕ ዝፍታሕ ይኸውንን ዘሎ ስለዚ ኩሉ ህዝቢ ኣብ ትግራይ በጽሒ ዘሎ ጽባሕ ሓባይ ክበጽሕ ይኽእል እዩ ኢሉ ሓሳብ ገይሩ ከድሕኖ እንተኽኢሉ ንቕድሚት ከምጽኦ እንድሕር ደኣ ክኢሉ ግን እቲ ናይ ምትሕግጋዝ ዓይነት ናይ ምምዕባል ኩነታትና ንቕድሚት ዝመጸሉ ኩነታት እዩ ዝፈጥር እሞ ኩሉ ናይ ኢትዮጵያ ህዝቢ ንናይ ኢቲቪ ሰራሕተኛታት ገይሮምዎ ዘለዎ ተበግሶ ኣርኣያ ናቶም መርኣያ ክኽተል ክኽእል ኣለዎ እየ ክብል ዝደሊ ብብርኪ ሃገር ለኸ 3 ሓምለ 2016 ዓ.ም ንዝጅመር ፈተና 12 ክፍሊ ኣስታት 53,000 ተምሃሮ ንምፍታን ከም ዝተዳለዉ ቢሮ ትምህርቲ ክልል ትግራይ ኣፍሊጡሎም ተምሃሮ ነናብ ዝፍተኑለን ዩኒቨርሲታት 29 ሰነ 2016 ዓ.ም ከም ዝጓዓዙ እውን እቲ ቢሮ ገሊጹሎም በሪዩ ብርሃነ መልቀቂ ፈተና 12 ክፍሊ ብብርኪ ሃገር ካብ 3 ክሳብ 11 ሓምለ 2016 ዓ.ም ከም ዝወሃብ ሚኒስቴር ትምህርቲ ምግላጹ ዝዝከር ኮይኑ ኣብ ክልል ትግራይ ዘሎ ምድላው ኣልዒልና ምስ ምክትል ሓላፊ ቢሮ ትምህርቲ እታ ክልል ኣይተ ረዳኢ ገብረ እግዚአብሔር ጻኒሒት ጌርና ኣለና እቶም ምክትል ሓላፊ ቢሮ ከም ዝብልዎ ኣብ ክልል ትግራይ ሎሚ ዘበን ኣስታት 53,000 ተምሃሮ ንኽፍተኑ ኣብ ምድላው ይርከቡ እቶም ተምሃሮ ዝተፈላለየ መጠናኸሪ ትምህርቲ እናተዋሃቦም ከም ዝመጹ እውን ኣረዲዮም ኣለዉ ያውት ምድላው ኦልሬዲ ናብ 53,000 ተምሃሮ እዮም ፈተና ዝወስዱ እዚ ደጋጊምና ኢንፋክት ገሊጽና ጸኒሕና ነርና ገሊኦም ዝሓለፈ ታሕሳስ ክፍተኑ እናተገበኦም ዘይተፈተኑ ሲሎም ጸንሑ እዮም ገሊኦም ከዓ ያው በቲ ዝተሳለጠ መርሃ ግብሪ ትምህርቲ በብእዋኑ ናተሓወሱ ዝመጹ እዮም እዚ ዝውድኡ ማለት እዩ ብኻሊእ በሃላ ተቐሊልካ ተደሚሮም ግን ያው ናብ 53,000 ከባቢ ልዕሊኡ ዝኾኑ ተምሃሮ ይፍተኑ ኣለዉ ክመሃርዎ ዝግባእ ትሕዝቶ ተማሂሮም ከም ተወሳኺ ድጋፍ ዘድልዮም እውን ተወሳኺ ድጋፍ እናገበርና ጸኒሕና ቱቶሪያላት ነይሮም ዘይተሸፈነ ትሕዝቶ ብዙሕ በቲ ዝተሳለጠ መርሃ ግብሪ ተብተብ ዝነበሮ ኤኒዌይ ዘይተሸፈኑ ትሕዝቶታት እናሸፈና ሕዚ ምስ ሃገሮም ክፍተኑ ዝኽእሉ ዕድል ተፈጢሩ ኣሎ ምደባ ተምሃሮ ናብ መፈተኒ ዩኒቨርሲቲ ከም ዝተወገነ ዘልዕሉ ኣይተረዳኢ ተምሃሮ ካብ 29 ሰነ 2016 ዓ.ም ጀሚሩ ነናብ ዝፍተኑለን ዩኒቨርሲታት ምእታው ከም ዝጅምሩ ገሊጾም ኣለዉ ያው ፈተናኦም ኣብ ዩኒቨርሲታት እዩ ዝወሃብ ልክዕ ከምቶም ካልኦት ከባብታት ናብ ዩኒቨርሲቲ ዝጓዓዝሉ ግዜ እውን ተነፂሩ እዩ ክልተ ዓይነት ባች እዮም ዘለዉ ቶም ሓደ ዓይነት ኣብ 2013 10 ክፍሊ ወሲዶም ዝነበሩ ብሄራዊ እቲ ናይ ሃገራዊ ፈተና ሕዚ ኦልሬዲ ታሽዓይን 10 ተፈቲኖም ስለ ጸንሑ ሕዚ ዝፍተንዎ ናይ 11 12 ጥራሕ እዩ
እዚኦም ያው ሓደ ባች እዮም ኮድ 07 ዝበሃሉ ካብ ወፃእ ዘለዉ ከዓ ሙሉእ ካብ ታሽዓ ጀሚሮም ክሳብ መጨረሻ ዘሎ ክሳብ 12 ዝተማልአ ፈተና ዝወፀሎም ድማ እቶም ሓደ ባች ማለት ይበሃል ተደሚሮም ተቆጥሮም ንሱ እዩ ምድላዋቶም እውን ናብ ዩኒቨርሲቲ ኦልሬዲ ኣትዮም ክፍተኑ ቀደም ኣብ ዝሓለፈ ጥሪ ከባቢ ጀሚሩ ናይ ኦንላይን ምዝገባ ተጠናቂቁ ተወዲ ፀኒሑ እዩ እዚ ናይ ኦንላይን ምስ ተመዝገቡ ዝፍተንሉ አይዲ መፍለይ ኮዶም እንደኹም ዝበሉ ነገራት መፅኦምሎም እዮም ንሱ መሰረት ገይሮም እውን ኣብ ዩኒቨርሲቲ ክንደይ ተማሃራይ ይፍተኑን ተደልዲሉ እዩ ስለዚ ንሳቶም ዝጓዓዝሉ ግዜ ካብ ሕድሕድ ወረዳ ሒዝዎም ክጓዓዝ ዝኽእል ኣካል ከምኡ ዝበሉ ምድላዋት ናይ ቅድመ ምድላው ስራሕቲ ኦልሬዲ እናተወገኑ እዮም ካብ 29 ኣካባቢ ጀሚሩ ዝመፅእ ዘሎ ማለት እዩ ናይ ምጉዓዝ ስራሕቲ ክጅምሩ እዮም ተም ሓደ ባች ተም ናይ መጀመርያ ዝኣተው ዙር ማለት እዩ በብርክ ሃገር ሎሚ ዘበን ካብቲ ብወረቐትን ብእርሳስን ዝውሃብ ልሙድ ኣፈታትና ብተወሳኺ ብኮምፒውተር ዝተሓገዘ ኦንላይን ፈተና ክውሃብ ምድላው እናተኻየደ ይርከብ ኣብ ክልል ትግራይ እውን ኣብ ዝተወሰነ ኣብያተ ትምህርቲ ዝመሃሩ ተምሃሮ ብኦንላይን ፈተና ከም ዝውሃቦም ምክትል ሓላፊ ቢሮ ትምህርትታ ክልል ኣይተረዳኢ ኣዘኻኺሮም እዮም ምድላው ክልተ እዩ ፔፐር ኤንድ ፔንስል ኣሎ ናይ ቀደም ዝተለመደ ብወረቐት ዝፍተኑ ኣለዉ እቲ ቴክኖሎጂ ዝፍተኑ ኦንላይን ዝፍተኑ ኣለዉ ኣብ ክልተ ተኸፊሎም እዮም እቶም ብኦንላይን ዝፍተኑ ሳምፕል እዮም ንዓና ከም ክልል ያው ትምህርቲ ሚኒስተር ዘውረዳ ኣንፈት ስለ ዝኾነ ከም ሃገር እውን ኣካል ኮይና ክነኣቱ ስለ ዘለና ኢና ኣቲና እምበር ያው ዝተመቻቸወ ነገር ሃልዩ ኣይኮነን በቲ በለበቲ ውሕዳት ተምሃሮ ዝኾነ ኣብያተ ትምህርቲ ዝመሃሩ ተመሪጦም ኣለዉ ንሳቶም ከመይ እዮም ዝፍተኑ ዝብል ናይ ቅድመ ምድላው ስራሕቲ ሞዴል ክርእይዎ እዮም ዝፍተንሉ ቴክኖሎጂ ዜናታትና እንዳቃጸሉ እዮም ዝርከቡ ሕዚ ድማ ናብ ዜና ዕዳጋ ክሰግር ሚኒስትር ስራሕን ክእለትን ግራቪቲ ግሩፕ ምስ ዝተባሃለ መቐመጢኡ ኣብ ሕቡራት ዓረብ ኤሚሬትስ ዝገበረ ትካል ንዜጋታት ዕድል ስራሕን ስልጠናን ንምስፋሕ ዝሕግዝ ስምምዕነት ተፈራሪሙ ብመሰረት እቲ ስምምዕነት ዜጋታት ኣብ ዓውዲ ሕትመት ሰልጢኖም ተረባሕቲ ዕድል ስራሕ ንክኾኑ ከም ዘኽእሎም ተሓቢሩሎም እቲ ሚኒስትር ስልጠናን ዕድል ስራሕን ዜጋታት ክብ ንምባል ዝዓለሙ ስምምዓት ብምፍጻም ኣብ ምውፋር ስራሕ ወፃኢ ሃገራት ዕውት ውፅኢት ንምምዝጋብ መሰል ሰፋሕቲ ስራሕቲ እናሰርሐ ከም ዝርከብ ተገሊጹሎም ሕጋዊ መሰረት ዘለዎም ምውፋር ክህሉ ብምግባር ተረባሕነት ዜጋታት ንምርግጋጽ እናሰርሐ ከም ዝኾነ እውን ሓቢሩሎም ኣብ እንግሊዝ ኣፍራይ ባትሪ ኤሌክትሪክ መኪና ስታርት ኣፕ ዝኾነ ኒዮቦልት ኣብ ውሽጢ 5 ደቃይቕ ትመልእ ናይ ኤሌክትሪክ መኪና ባትሪ ዕላው ምግባሩ ኣፍሊጡ ቅልጡፍ ዝተባሃለቲ ናይ ኤሌክትሪክ መኪና ባትሪ ኣብ ቀዳማይ ፈተንኡ ኣብ ውሽጢ 4 ደቃይቕ ልዕሊ 80 ሚእታዊ ባትሪ ክመልእ ከም ዝኽኣለ እዩ ተገሊጹ ዘሎ እቲ ባትሪ ሙሉእ ብምሉእ ዝተመልአት ናይ ኤሌክትሪክ መኪና ክሳብ 193 ኪሎ ሜትሮ ርሕቀት ንኽትጓዓዝ ዘኽእል ከም ዝኾነ ተሓቢሩ ፀገም መሰረተ ልምዓት ባትሪ ናይ ኤሌክትሪክ መኻይን ብበዝሒ ኣብ ረብሓ ከይውዕላ ምክንያት ከም ዝኾነ ዝተገልጸ እንትኸውን ኣብ እንግሊዝ ዕላው ዝኾነ እዚ ሓዱሽ ናይ ኤሌክትሪክ መኪና ባትሪ እቲ ፀገም ብልዑል ብርኪ ክፈትሕ ከም ዝኽእል ተገሊጹሎም ቅድሚ ሕዚ ቅልጡፍ ዝተባሃለ ናይ መኪና ባትሪ ሱፐር ቻርጅ ቴስላ እንትኸውን ካብ 15 ክሳብ 20 ደቃይቕ ክመልእ ከም ዝኽእል ቢቢሲ ጸብጺቡ ሕዚ ድማ